ንኾነልኪ፣ ሃገርና ንኾነልኪ፣ ንኾነልኪ፣ ኤሪትራ ንኾነልኪ። ንእግርኺ ሰትን ሳእንን፣ ንዝባንኪ ጥልፍን ካባን፣ ንጽባቐኺ ሉልን ወርቅን፣ ንድሕነትኪ ዋልታን ድርዕን ንኾነልኪ፣ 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 ንኾነልኪ። ክጥዕመኪ ዶ ንደሊ ክጥዕመኪ፣ ክንርኢ ኣይንደልን ተጸጊምኪ። እቲ ቀዳማይ ዙርያ ወ ዝዓለመኒ፣ ሰላም ኢልካ በሎ ተዘኪሩኒ። ኣታ እታ መጋቢትና ኣታ ገርሂ ልባ፣ ኣላ ዶ ዓርከይ ዋላስ ኢዳ ንዓዳየ። ሳዋን ሰውራንሲ የላልን እምበር፣ ሳዋን ሰውራንሲ የፋቕር እምበር፣ ኣየማኖን እዩ ዓርከይ ትነገር። ኣርሓ ዞባን ኣፍሪቃ፣ ሃገር ማሞቓ ዘይትዓይ፣ በዓል ድርብ ስሕለት። ዋና ሓራ ኤሪትራ፣ ወዲ ኣንበሳ፣ በዓል ረዚን ውዕለት። ተምሳል ፈጢርካለይ፣ ተምሳል ልዑል ክብሪ፣ መመሊሱ ዝበርህ ሃገራዊ ፍቕሪ፣ በዓል ረዚን ውዕለት፣ በዓል ረዚን ሞያ፣ ኤሪትራዊ፣ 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 ጎይታ ሃገራዊ። ሞደሊንግ ንእሽተይ ይፍትን ነይረ እየ። ምስ ሙሴ ብዙሕ ጽቡቕ ክዳን ተተኸዲነ ይኸይድ፣ ፎቶሹት ይወስድ፣ but ካብኡ ዝሓልፍ ኣይነበረን። ኢች ታይም እንተ ደኣ ሞደሊንግ ፕሮግራም ኣሎ ንኽኸይድ፣ ነደይ ብጣዕሚ የሰክፋ ነይሩ። ንዓይ እውን ሙሉእ ብሙሉእ ከምዚ ነጻነት ተሰሚዑንስ ኣይሳተፍን ነይረ። ምስ ከምኡ ዝመጽእ ብዙሕ ካልእ ነገራት እውን ስለ ዝነበረ። ንስኻትኩም ግን ንዑ ነዚ ኩሉ በዲህኩም ስቲል ዲዛይነርስ፣ ፋሽን ሞደልስ፣ ኣክተርስ ክትኮኑ ምኽኣልኩም ብጣዕሚ ደስ ትብል፣ and ንዓይ እውን very encouraging። So ኣብኡ ክኣቱ ከለኹ ከምዚ ዝበልኩም፣ maybe the support was not 100%, but at least ኣነ I was sure that this is a clean ውድድር። ፕራዮሪታይዝ ትገብርዎ ነገራት ኣሎ። ሕጂ ሚስ ዩኒቨርስ is more performance based። እንታይ ተኸዲንኪ ትመጺ፣ how prepared are you፣ ኣብቲ ስቴጅ ከመይ ትንቀሳቐሲ፣ and ኣብኡ ብዙሕ ኤክስፒሪየንስ የብለይን። Maybe ስእሊ፣ but not walking on stage. I did practice with the top coaches, but still, it needs፣ ካብ ደቂ 12 ዓመት ከለዋ ዝገብርኦ ስራሕ እዩ። ኣብኡ እንታይ ከበርክት እየ ኢልኪ ትሓስቢ እስኺ ንዓለም ወይ ከዓ ነቲ ከምዚ ከማና ኣብ ዘይተሰማዕነት ዘሎ ሕብረተሰብ? ምክንያቱ ኩሎም ውድድራት ናይ ጽባቐ ዌስተርናይዜሽን እዮም ኤምፋሳይዝ ዝገብሩ ወይ ከዓ ዘኽብሩ። ንዕኡ ከመይ ክትብድህዮ ተዳሊኺ ኣለኺ? ኤርትራ ቅድሚ 320 ዓመት ኣብ ሃገርና ነይሩ እዩ ውድድር ናይ ቁንጅና። ኣበይ? ኣብ ኣፍዓበት። ብመን? ብብሄረ ትግረ ወለት ዒዶ ዝበሃል ነይሩና እዩ። ሓደሽቲ ኣይኮናን። ንሕና ወሃብቲ እምበር ተለቃሕቲ ኣይኮናን። ሃገረን ከላለያ ተደኣ ኮይነን ንመን እየን ካልዋ? እምነተን፣ ባህለን፣ መንነተን፣ ታሪኸን፣ ሃገረን ክፍልጣ ኣለዋ። ሃገር ኤርትራ እንታይ ትመስል እዩ ትሕቶ። ኣነዋርን ኣጸያፍን ዘይብላ ኣላብሳ ሃገር ዘለዋ ሃገር፣ ዘይተበከተ ሃገር እያ ክሳብ ሕጂ። ካሊእ ቀንዲ ማሕበርና እቲ ዕላማ ቀዲመ ዝበልኮ ናይ ኣከዳድና ናይ ክዳውንቲ ጥራይ ኣይኮነስ ዋላ ሞዴላትና ኣብ ዓለም ተዳሪናዮ መብዛሕተን ሞዴላት ንምንታይ ሞዴል ይኾና ኣሎ፣ ኣብ ሞዴል ደጋጥመን ሽግራት ከዓ ኣዝዩ ከቢድ ነገር እዩ። ብኡ መሰረት ከዓ ብሽም ሞዴል ሰባት ዳርጋ ናብ ጊላነት እንዳተሻየጡ እቲ ባህላዊ ወራር ከዓኒ ብሞዴላት እንዳገበረ እዩ ንዓዲ ደባላሹ ማለት እዩ። ክዳን ብሽም ማሕበር ዲዛይነራት፣ ሃገራዊ ማሕበር ዲዛይነራት ኤርትራ ንስኒት ትወሃባ ዘላ ህያብ እያ። ስለዚ ሕራይ። ነዛ መዓልቲ እዚኣ ብጣዕሚ ኢና ነመስግን። እሞ ኸዓ ኣብነታዊት ወይ ኤርትራዊት ዜጋ ከምዚ ኮይና ኣብ ቅድሚ ሰብ መልእኽቲ ክተመሓላልፍ ኮላ ብጣዕሚ ሓጎስ ዝስማዓካ። ቴንክ ዩ ስኒት ሃብተኣብ። ሓጎስ እንድሕር መሊኡ ኣፍካ ወይ ንገረሉ ወይ ከዓ ግበረሉ እዩ ድመፀካ። Just a sec. So, ladies and gentlemen, please welcome Eritrea. Imagine someone in a wheelchair. Do we expect them to reach the top of the building by climbing stairs? Of course not. We build elevators. Because the goal was never the stairs. The goal was reaching the top. The same applies to a child who learns differently. That child is not incapable. They just need a different way up. Greetings, Miss Julia, Miss World Organization, My fellow national ambassadors, I am Snit Habteab Tewoldemedhin, the very first Miss World Eritrea. I come from a country where we gather around the same tray and share food as one, where someone may even feed you by hand as a way of saying, "You belong here." I carry this hidden gem of the Red Sea into Miss World for the very first time. Welcome, Snit Tewoldemedhin, Snit Habteab Tewoldemedhin. Welcome abroad to your homeland. And how does it feel like to fulfill by Yours, Eritrean Yours in here? Thank you so much for having me in such a short notice. It's such a pleasure to be here with you. I didn't think it would be this big, to meet all of you. It's just a big pleasure. It's overwhelmingly wonderful. Thank you so much for coming. And thanks for the Designers Association of Eritrea and for the whole models who are in Eritrea, which are selected and coming here. መጀመርታ ንኩላትኩም ኣባላት ማሕበር ዲዛይነራት የቐኔልና ክብለኩም እፈቱ። የቐኔልና ስኒት ከዓ ዕድሜና ኣኽቢርኪ ኣብዛ ጸባብ ዘላ ናይ ትርቢት ግዜኺ ብምምጻእኪ። ንበሩ ነዛ ኤርትራዊት ፕሪንሰስ ክንጽበያ ኢና ጸኒሕና። የቐኔልና ስኒት፣ የቐኔልና ኩላትኩም። እዚ መደብ እዚ ብሃማማተአ ምስ ሚኒስትሪ ቱሪዝም ከዓ ማሕበር ዲዛይነራት ኤርትራ ብምውሃድ ዝቐርብ ዘሎ እዩ። ስኒት ንናይ ሰለስተ መዓልቲ ትርቢት ወይ ከዓ ናይ ሰለስተ መዓልቲ ምብጻሕ ናብ ዓዲ እያ ትመጽእ ደላ። ኣብ ድሕሪኡ ክትቅጽል እያ ማለት እዩ ሚስ ወርልድ ንምውድዳር። ንመጀመርያ እዋን ስኒት ማለት ንመጀመርያ እዋን ኣብ ሚስ ዩኒቨርስ ዝተወዳደረት እያ። ሕጂ እውን ንመጀመርያ እዋን ንኤርትራ ወኪላ ኣብ ሚስ ወርልድ ንምውድዳር መጽያ ኣላ። ስኒት እስኪ ኣብ ኩላትኩም ኣብ ማሕበራዊ ሚድያ ንስኒት ትፈልጥዋ ኢኹም። ኣብዚ ኣይጠራጠርን እየ። ግን ባዕላ ብኣፋ ዶ ትንገረና ስኒት መን እያ? ካበይ ተበጊሳ? ናበይ በጺሓ? ንፍዕቲ ተዛራቢት ትግርኛ ኢኻ ኢሎምን እንድዮም። ብጣዕሚ እየ ዘመስግነኩም ግዜኹም ሰዊእኩም ኣብዚ ምሳይ ክትውዕሉ ዝወሰንኩም። ካብቲኣ ንእሽተይ ደላትኒ ተመክሮ ኸዓ የካፍለኩም ኣነ እውን ካባኹም። So ኣስመራ ተወሊደ ዓብየ። ድሓረይ ንዩናይትድ ስቴትስ ሙቭ ጌርና። ኣብኡ ምስ ኣተና ዩዥዋሊ ዋላ ኣብዚ ዓዲ ከለኹ ሞደሊንግ ንእሽተይ ይፍትን ነይረ እየ። ምስ ሙሴ ብዙሕ ጽቡቕ ክዳን ተተኸዲነ ይኸይድ፣ ፎቶሹት ይወስድ፣ but ካብኡ ዝሓልፍ ኣይነበረን። ኢች ታይም እንተ ደኣ ሞደሊንግ ፕሮግራም ኣሎ ንኽኸይድ ነደይ ብጣዕሚ የሰክፋ ነይሩ። ንዓይ እውን ሙሉእ ብሙሉእ ከምዚ ነጻነት ተሰሚዑነስ ኣይሳተፍን ነይረ። ምስ ከምኡ ዝመጽእ ብዙሕ ካልእ ነገራት እውን ስለ ዝነበረ። ኣብ ኣሜሪካ ምስ ከድኩ ኸዓ it's opportunity maybe more ስለ ዘሎ፣ ስለምንታይ ዘይትፍትን ይብለኒ ነይሩ ሰብ። ትምህርተይ እንዳተምሃርኩ፣ ስርሐይ እንዳሰራሕኩ፣ the same thing ፎቶሹት ገብር ይኸይድ ነይረ። ግን ከም ናይ ሙሴ ሰብ ኣይረኸብኩን፣ so I had to pay them out of pocket ማለት እዩ። ንእሽተይ ክዳን የምጽእ፣ ንእሽተይ ሜክኣፕ ዩቱብ ገይረ ይፍትን፣ and then ፎቶሹት ይገብር ማለት እዩ። ድሓር ኣብ ሓደ እዋን፣ anyways, connection goes a long way. ሰብ ፈልጥ የፋልጠካ is how ብዙሕ ነገራት ምስ ሞደሊንግ እተሓሓዝ ይኹን ምስ ስራሕ ንዓይ ዘጋጠመኒ እሞ ዝኾነለይ ዝሰርሓለይ ነገር ማለት እዩ። ምስ ካልእ ሰብ ተፋሊጠ ፎቶሹት ሰሪሐ፣ ንሳ ናብ ሓደ ፋሽን ዊክ ትዕድመኒ። ምስ ከድኩ ብኡ ሰብ ኣይፈልጥን እየ ነይረ፣ መካየድቲ መሓዛ የብለይን። መዳፍርቲ ተለካ ኢኻ ከዓ ሙሉእ ጽብቕብቕ ኢልካ ትኸይድ። ኣብኡ ክኸይድ ከለኹ ግን ኣነ ጸቢቐ ኣለኹ፣ ንእሽተይ ትራዲሽናል ኩትሻ ገለ ገይረ ኣለኹ፣ ግን ስረ ሱት እየ ገይረ ዘለኹ። ብዙሕ ከዓ ክድፈር ኣይደለኹን። ሶ ነይሮም ዝኾነ ሰባት ኦልሬዲ ክርእዩኻ ከለዉ ኣብቲ ናይ ሞደሊንግ ቦታ ስለ ዝረኸቡኻ ኣለክ ምሽ ከምዚ ብዓይኒ ካልእ ይርእዩኻ ቤዚክሊ። ድሓን ከምኡ ንበሎ ንሕጂ። And ከምኡ ኣይደልን ኣነ። So I go straight to the next question. እንታይ ትገብር ንስኻ ኸ ስራሕ ይብሎም። ኣነ ኢንጂነር እየ ይብል። ስቲል ከምኡ ይጥምተካ ኣሎ። The next question is obvious. እስኺ ኸ እንታይ ትገብሪ? ኦ ኣነ ኣብዚ ሞደሊንግ ኢቨንት ክሕወስ ኢለ እየ መፅየ፣ but I'm a neuroscience student ይብሎ። Then it's a complete different look. Then you're going to respect me for what I'm doing. ካብኡ ሕጂ ንሱ ቁሩብ የጋጭወኒ ነይሩ። ኤኒዌይስ ካብኡ ዝረኸብክዎ ሰብ ከዓ ሚስ ኣፍሪካ USA ዝበሃል ውድድር ኣሎ፣ ውድድር ቁንጅና እሞ ከመይ ክትሳተፊ ዶ ኢሉኒ። ውድድር ቁንጅና ቁሩብ ካብ ብንእሽተይ ከለኹ ዝዝክሮ ብዙሕ ሴግመንትስ፣ ጽቡቕ ክዳን ይኽደና፣ ሓንሳብ ኢቭኒንግ ጋውን፣ ሓንሳብ ስዊሚንግ ሱት ይገብራ፣ ሓንሳብ ዝኾነ ስፒች ይዛረባ ኣብቲ ስቴጅ። The part that ቁሩብ ኣንኮምፎርታብል ዝገበረትኒ እታ ናይ ስዊሚንግ ሱት ፖርሽን እያ ነይራ። ኦልሬዲ ኣንኮምፎርታብል እየ ነይረ ኣብቲ ዓውዲ፣ let alone ስዊሚንግ ሱት ክገብር ኣብቲ ስቴጅ። ፕላስ ንነብሰይ ከምኡ ገይረ ከፋልጥ ኣይደልን ኣነ። ከምኡ ጌርካ ኣብ ስቴጅ፣ swimming suit is for the beach, not for the stage. እንተ ከምኡ ገይረ መፂእኸ ንስኻ ብኸመይ ዓይነት ተዕውተኒ ኣለኻ፣ ብኸመይ ዓይነት ኣብኡ ተብፅሐኒ ኣለኻ ኸ it's different። እቲ ዝበልክዎ ነገር ብዛዕባ ሪስፔክት changes። ወላ ተተዓወትኩ፣ how are you going to treat me after that? ኣብቲ ዝገብሮ፣ ኣብቲ ዝስራሕ ስራሕ ከ do I have a say? ወይስ እስ ዝበልካኒ ጥራይ ክገብር ኩሉ ሻዕ? ምስኡ ዝመፅእ ኤኒዌይስ ክብሪ ሲ ክህልዎን ከይህልዎን ኣተሓሳሲቡኒ። So I'm not sure ገለመታት ይብል። ደሓር እቲ ሰብ፣ እዚኣ ሰበይቲ she did it to empower ደቂ ኣንስትዮ። ውድድር ቁንጅና ብዛዕባ ኣብ ስቴጅ ኬድካ ጽቡቕ ክዳን ጥራይ ደይኮነ፣ እንኮላይ ሶሻል ኮዝ እንተ ደኣ ኣሎ። ገለ ሰብ ብዛዕባ ኣቢዩዝ ዝዛረብ፣ ገለ ሰብ ብዛዕባ ሜንታል ሄልት ዝዛረብ፣ ብዛዕባ ድኽነት፣ ናተይ ከዓ ብዛዕባ ስፔሻል ኒድስ ኣድቮካሲ ማለት እዩ። ከምዚ ብዙሕ ክደሊ ነበረንን ፎር ሓደ ፕሮጀክት፣ ኦልሬዲ ኣብ ገዛይ ዝነበረ ነገር ስለ ዝነበረ፣ እቲ ክገብሮ ደልየ ዝነበርኩ ግን ብዙሕ ኮምፎርታብል ዘይነበርኩ ነገር ሲ ኮምፎርታብል ኮይነ ክቕፅለሉ ዝኽእል ኣጋጣሚ ረኺበ ማለት እዩ። So ኮንፊደንትሊ ይኣቱ። ኣብ ሕብረተሰብና ብዙሕ ተቐባልነት ስለ ዘይብሉ፣ I don't know how you guys do it, but ኣንበሳታት ኢኹም። ዋላ ከምኡ ከሎ ትረዳድኣ ናይቲ ስነ ጥበብ ሲ፣ ንስኻትኩም ግን ንዑ ነዚ ኩሉ በዲህኩም ስቲል ዲዛይነርስ፣ ፋሽን ሞደልስ፣ ኣክተርስ ክትኮኑ ምኽኣልኩም ብጣዕሚ ደስ ትብል፣ ንዓይ እውን very encouraging። So ኣብኡ ክኣቱ ከለኹ ከምዚ ዝበልኩም maybe the support was not 100%, but at least ኣነ I was sure that this is a clean ውድድር። So ኣብኡ ኣትየ መጀመርያ ግዜ እዩ ነይሩ። I didn't go with the idea of compete ክገብር እየ፣ በቃ ውድድር ሞድ ኣይኮንኩን ከይደ። I didn't know what to expect፣ ግን ኢንጆይ ገይረዮ። እተን ኣዋልድ እንታይ ይገብራ ኣለዋ፣ እሰን ዓደን ከመይ ገይረን ፕሪዘንት ይገብራ፣ ኣነ ከዓ በታ ዘላትኒ ንእሽተይ ሒዘ ኣትየ። ናይ ኣምላኽ ነገር ኮይኑ and 100% ከዓ ህዝቢ ደይፈልጦ ኤርትራዊ ኣብኡ ምሳይ መፂኡ ምውዓሉ made the event even more powerful። ነቲ ዘይፈልጥ ካልእ ዜጋ ከዓ ኩሉ እዚ ሰብ ስድራኺ እዩ ኢሉ ይሓተኒ ነይሩ። They are just Eritreans and they just came to support ምስ በልክዎም ከዓ that's another identity ነቲ ካልእ ሕብረተሰብ፣ ኤርትራዊ ሲ ብከምዚ ዓይነት ክፋለጦ ከማን ክኢሉ፣ ብጀካ እቲ ኣነ ዝገበርክዎ ስቴጅ ማለት እዩ። And ተዓዊትና for the very first time። ኤርትራ ተወዳዲራ ትፈልጥ እያ፣ but that was the very first time ዝተዓወተት። ብድሕሪኡ እዚ ኦፖርቹኒቲ ብቕዓት ከም ዘለና ምስ ረኣና፣ ምስተን ምሳይ ዝሰርሓ ሽዑ እውን ዘዓወታኒ ሰባት፣ that's what I meant when ዘኽብረካ ኦርጋናይዜሽን፣ ዘኽብረካ መሳርሕቲ ተደኣ ኮይኑ ሓሳብካ እውን ዝሰምዕ ሰብ እዩ። So let's take this further ተባሂልና፣ ፖቴንሻል ኣሎ። So we decided to go to Miss Universe። ህዝቢ ኦልሬዲ ተፋሊጡ ስለ ዝፀንሐ፣ እቲ ኣቀራርባ ከዓ ብዛዕባ ቁንጅና፣ ብዛዕባ ከምቲ ተረዲእዎም ዝፀንሐ ናይ ቁንጅና ዘይኮነስ it's a different way of presenting it ስለ ዝነበረ more support ፀኒሑ። ደጊፎምና for the very first time ኣብ ሚስ ዩኒቨርስ ተሳቲፍና። Miss Universe is one of the top four ውድድር ቁንጅና ኣብ ዓለም ዘሎ ኣብዚ ሕጂ ሰዓት። We didn't place ኣብኡ, but at least top 30, top 10 ናይቲ ፕሮጀክት በፂሕና፣ silver award ከዓ ተዋሂብና። So ኣነ ክኸይድ ከለኹ if እዚ ፕሮጀክት እዚ ተዘይህልወኒ I don't think ብቁንጅና ጥራይ ምኣተኽዎ፣ ከምቲ ዝፀናሕክዎ ምፀናሕኩ። ንዕኡ ኢለ ስለ ዝኾንኩ፣ ንዕኡ ከዓ ፑሽ ስለ ዝገበርኩ፣ እቲ ህዝቢ እውን again very very supportive ስለ ዝነበረ ኣብ top 10 silver awards and for the first time ተሳቲፍናስ ሓደ ነገር ሒዝና ወፂና። And then ካብኡ ከዓ ሕጂ ንሚስ ወርልድ ይዳሎ ኣለኹ። ሚስ ወርልድ ክወዳደር ዝወሰንኩሉ ከዓ ኦልሬዲ ጀሚረ ኣለኹ። So ካብ ሰዓሰዓካ ተቆፃፀ። But then at the same time ከዓኒ between ሓደ ውድድር ቁንጅናን ካልኣይን ይፈላለዩ። ፕራዮሪታይዝ ዝገብርዎ ነገራት ኣሎ። ሕጂ ሚስ ዩኒቨርስ is more performance based። እንታይ ተኸዲን ክትመፂ፣ how prepared are you፣ ኣብቲ ስቴጅ ከመይ ትንቀሳቐሲ፣ and ኣብኡ ብዙሕ ኤክስፒሪየንስ የብለይን። Maybe ስእሊ, but not walking on stage. I did practice with the top coaches, but still it needs ካብ ደቂ 12 ዓመት ከለዋ ዝገብርኦ ስራሕ እዩ። ኣብዛ ዝኸዳ ዘለኹ ሚስ ወርልድ ግን መን ኢኺ እስኺ? እንታይ ክተፋልጢ መጺኺ? They see you for who you are. And I thought this is the perfect opportunity ነቲ ናይ ብሓቂ ኣነ ክገብሮ ደልየ ዝጸናሕኩ ነገር ንክገብር። All to say, ክራውን ይሃልውካ ኣይሃልወካ, 'cause I had the opportunity to wear it ሓንቲ ሻዕ፣ another opportunity ዘይተኸደንኩሉ፣ ኩሉ ይውዳእ እዩ። እቲ ውድድር ይውዳእ እዩ፣ እቲ ክራውን ትኽደነሉ ግዜ ይውዳእ እዩ። ነቲ ፕላትፎርም ተጠቂምካ ግን እንታይ ትገብር? ሓደ እቲ ኣድቮኬሲ፣ ካልኣይ ነገር ከኣ እቲ ናይ፣ I think ብራንድ ሽም ንነብስኻ ስለ ትገብር, then you create your own brand. Do you wanna be ሜክኣፕ ላይን ናትካ ዲኻ ክተውፅእ? ክዳውንቲ ናትካ ናይ ባዕልኻ ዲዛይነር ዲኻ ክትከውን ሽም ከተውፀሉ? ሽም ኣውፂኻ ስለ ዝፀናሕካ ግን ንስኻ ባዕልኻ ከምቲ ዝርደአካ ጌርካ፣ ከምቲ ናትካ ቴስት ጌርካ ክሪኤት ትገብሮ። If you're just a model, I don't have any problem with it. I respect it. But ናይ ካልእ ሰብ ስራሕ እየ ዘፋልጥ ዘለኹ ኣነ። ሓደ ሓደ ንዓይ ደስ ዘይበለኒ, they could just push it on me፣ ተኸደን እዩ ኢሎም ክገብሮ። And I don't want to do that. እቲ ዝገብሮ ምስቲ ኣነ ዝርድኣኒ፣ ምስቲ ባህለይ ዝሰማማዕ፣ ምስቲ ሃይማኖትና ዝምሃረና ክኸይድ እየ ዝደልዮ። ሕልናይ ዘቕስነኒ እየ ክኸውን ዝደልዮ። ጽባሕ ተወዳዲረ ወዲኤ፣ ተዓዊተ ወዲኤ ግን ዘጣዕሰኒ ነገር ክኾን ኣይደልን እየ። I did it, but I did it the right way ክብል ስለ ዝደለኹ። So I'm finally going to Miss World and hopefully I'll make you proud again and ጽቡቕ ሪዛልት ይመጽእ ይኸውን። Thank you. ብልክዕ ንኩሉ ኤርትራዊ ኮይኑ ከም ዝስማዓኒ ኣብ ኮመንትታት ናይ ፌስቡክ ከዓ ከም ዝረኣኽዎ ኣብ ሚስ ዩኒቨርስ ነቲ ናይ ዕርቃንካ ቀሊዑ ዘርኢ ውድድር ተሓሲማ ብካባ ናይ ዓዳ መፅያ፣ ባንዴራ ኤርትራ ኣንበልቢላ ምስ ወረደት ርዱእ እዩ ክትሓልፍ ከም ዘይምዃና ማለት እዩ። ኣብቲ ቶፕ ዝበሃል ናይቲ ውድድር፣ ሽዑ ኢኺ ፕራውድ ጌርክና ሓቂ ንምፍታው ማለት እዩ። ሕጂ ከዓ ኣነ ከም ኣሴል ዝፅበዮ ነገር ኣሎ። ለተሎን ኣብኡ ከይድካ ምውድዳር ጥራሕ ዘይኮነ ሕጊ ናይቲ ውድድር እውን ንኩሉ ንኤርትራውያን ጥራሕ ዘይኮነ ንኩሉ ዘይተሰማዒ ኣካል ናይ ሕብረተሰባት ዘሎ ኣብ ዓለም ሚስ ወርልድ እንተ ደኣ ኮይኑ ንዓለም ዝውክል እውን ክኸውን ክኽእል ኣለዎ። ስለዚ ኣብኡ እንታይ ከበርክተ ኢልኪ ትሓስቢ እስኺ ንዓለም ወይ ከዓ ነቲ ከምዚ ከማና ኣብ ዘይተሰማዕነት ዘሎ ሕብረተሰብ? ምክንያቱ ኩሎም ውድድራት ናይ ፅባቐ ዌስተርናይዜሽን እዮም ኤምፋሳይዝ ዝገብሩ ወይ ከዓ ዘኽብሩ። ንዕኡ ከመይ ክትብድህዮ ተዳሊኺ ኣለኺ ሕጂ? ሓደ ካብቲ ንክልተ መዓልቲ ወላ እንተኾነ ዝመጻኹሉ ምኽንያት ንሱ እዩ። ብዛዕባ ኤርትራ ካብ ካልእ ሰብ ዝቐድሖ ቪድዮ ኣምጺኤ ካብ ኣብኡ ዘርእዮ ባዕለይ ከይደ ዝረኣኽዎ እዚ ይመስል። የስ ዓብየሉ፣ but ዝዓበኹሉ ክዛረበሉ እምበር ከርእዮ ኣይክእልን እየ። መጺኤ I take enough footages, at least ከም ኣቀራርባኻ ከም ኣዘራርባኻ እዩ እቲ ሰብ ኢንጆይ ዝገብሮ። ጥዕምቲ መግቢ ሰሪሐ እንተ ደኣ ኣቀራርባኣ ተዘይጸቢቓ ብዓይንኻ maybe ናይ ክትምስጠካ ትኽእል ንኽትበልዓ ማለት እዩ። So the same way እቲ ትሕዝቶ ኣሎ፣ እቲ ጽባቐ ኣሎ ናይቲ ዓዲ፣ all these positive things ከለና ሰኣን ምፍላጥ፣ ሰኣን ፕላትፎርም ምርካብ ኢና። ዘይገበሮ ሰብ ኮይኑ ኣይኮነን፣ just I'm the first one going, so I'll do it, and whoever goes next, I'm sure ካባይ ብዝበልጽ መንገዲ ንኤርትራ ከፋልጥዎ እዮም። So ኣነ ንሚስ ወርልድ ዝመረጽኩሉ ልክዕ ከምቲ ዝበልክዮ ኣብ ሚስ ዩኒቨርስ ቢኪኒ ነይሩ እዩ፣ but there was an option ቡርኪኒ ክትገብር ትኽእል። ቡርኪኒ ሙስሊም ዝገብርኦ መሐንበሲ ማለት እዩ። ቢኪኒ ይገብር እየ፣ but ነቲ ውድድር ቡርኪኒ እየ ተኸዲነ። Again, to respect the country, this is how I want to present myself, and I guess ክትፈልጠኒ እንተደሊኻ look at my project ዝብል መልእኽቲ ከመሓላልፍ ስለ ዝደለኹ። ኣብ ሚስ ወርልድ ግን እዚ ውድድር እዚ እቲ ናይ ቢኪኒ ፖርሽን ኣልጊሶሞ እዮም። We are not here ነተን ኣዋልድ ኤክስፕሎይት ንክንገብር ዘይኮነስ እቲ ዘምፅኦ ዘለዋ ሓሳባት ባይታ ረኺበን ምእንቲ ኣብ ምግባር ነቲ ዓለም ኣቴንሽን ክህልዎ ብዛዕባ ኣነ ኣብ ሃገረይ ዘሎ ኩነታት ንኣብነት supporting children with special needs ኣብ ቤት ትምህርቲ እንተ ደኣ ኮይኑ ኣነ ንዓደይ ዝገበርክዎ ንኻልእ ህዝቢ ናይ ካልእ ዓዲ ከነቓቕሕ ድኽእል ተኾይነ that's a great opportunity as well. So I guess ንእሽተይ እያ ደላትና፣ ነታ ንእሽተይ ዘላትና ሃገርና ስትራክቸራ ህዝብና ይኹን በቀራርባ is my tactic to present it ኣብ ሚስ ወርልድ። ብኸምኡ ክብድሆ መደብ ኣለኒ። ሕጂ ካልእ ንእሽተይ ፕሮጀክት ኣላህና። ኩላትና እኳ እንታይ እዩ ማሕበር ዲዛይነራት ዕላማታቱ ገለ ንፈልጦ ኢና። ምናልባት ንዓ ግን ዝያዳ መብርሂ ንምሃብ ንኣቦ ወንበር ማሕበር ዲዛይነራት ኣቶ ኣብርሃም ሱልጣን ናብ መድረኽ ይዕድም። እንኳዕ ደሓን መጻኺ። እንኳዕ ድማ ገጽ ንገጽ ኣረኣየና። እንኳዕ ከኣ ምስዘን ኣሕዋትኪ ፊት ንፊት ተራኸብኪ። እቲ ዕላማና ከኣ እሱ እዩ። እቲ ዕላማ እንታይ ይመስለኪ? ሃገራዊ ማሕበር ዲዛይነር ኤርትራ እንታይ እዩ ክትብሊ ክትክእሊ ኣለኪ። ከይፈለጥኪ ከኣ ክትዛረቢ ኣይትኽእልን ኢኺ ማለት እዩ። ንሕና ከኣ ኣብዚ ዘለና ሓደሽቲ ሰባት ኣይኮናን። እዚ ዝበልክዮ ናይ ሚስ ወርልድ ኣብ ኤርትራ ነይሩ እዩ። ሓድሽ ኣይኮነን። ዋላ ንስኺ ተወዳደርክሉ ሓድሽ ኣይኮነን። ዓለም እውን ሓድሽ ኣይኮነን። ኤርትራ ቅድሚ 320 ዓመት ኣብ ሃገርና ነይሩ እዩ ውድድር ናይ ቁንጅና። ኣበይ? ኣብ ኣፍዓበት። ብመን? ብብሄረ ትግረ ወለት ዒዶ ዝበሃል ነይሩና እዩ። ሓደሽቲ ኣይኮናን። ንሕና ወሃብቲ እምበር ተለቃሕቲ ኣይኮናን። ጸለውቲ እምበር ተጸለውቲ ኣይኮናን። ከም ሃገር ማለት እዩ። ኤርትራ 421 ዓመት ዝተገዝአት እያ። እቲ ባህላን ልምዳን ቁሩብ ትሕት ኢሉ ጸኒሑ። ንሕና ኸኣ ተረከብቲ ናይ መን? ካብ ናይቶም ኣቦታትና ኣዴታትና ኢኻ። ንስኻ ናይ መን ኢኺ? ናይታ ሳይዳ ዝኾነት ኣደ ተረካቢት ኢኺ። ጓል መን ኮንኪ ደኣ ኢኺ እስኺ ጥራሕ ኣካላትኪ ንዓለም ክተላልያ? ኣብ ሃገርና እንታይ እዩ ደሎ? ክልተ እምነት ኣለና። እሱ ኸኣ ምስልምናን ክርስትናን። ብዓብዩ ኸኣ ባህሊ ህዝቢ ኤርትራ። ባህሊ ህዝቢ ኤርትራ ሓንቲ ጓል ኣንስተይቲ ካብ ጽፍሪ እግራ ስጋብ ጸጉራ ይሸፈን፣ ወዲ ተባዕታይ ከኣ ካብ ጽፍሪ እግሩ ክሳብ ክሳዱ ይሸፈን። ኣብ ኤርትራ ቀላዕ መላዕ ኣይፍቀድን እዩ። የለን፣ ኣይክህሉን እዩ ኸኣ። ምኽንያቱ ደቂ መን ኮይንና? ስለዚ ኣባና ማሕበር ዲዛይነር ኤርትራ ኣብ 2015 ዓመተ ምህረት ብንኡስ ማሕበር ሄኮል ድብል ማሕበር ተመሲቱ። ሄኮል ማለት ድማ ብቋንቋ በዳዊት ኮይኑ እታ ናይ መጀመርታ ትወጽእ ውልዶ ወርሒ ማለት እዩ። ንሕና ኸኣ ንኣሽቱ ስለ ዝኾና ተረከብቲ ኢና። ተስታይ ብዘይ ዘራብዓ ኣይከይድን እዩ። እቶም ተስታይ ንዓና ዘረከቡና ንሕና ዘራብዓት ኢና። ከመይ ጌርና ናብ ተስታይ ንኽንበጽሕ እቲ ዕላማና ነይሩ ማለት እዩ። ክንብገስ ከለና ኸኣ እንታይ እዩ? ብምንታይ ተበጊስና ተልክን ባህሊ ሓደ ሰብ እምነት ክህልዎ ኣለዎ፣ ባህሊ ክህልዎ ኣለዎ፣ መንነት ክህልዎ ኣለዎ፣ ሃገር ክህልዎ ኣለዎ። እዚ ተዘይብሉ ሃገር ኣይክትቀውምና፣ እቲ ሰብ ከዓ ክቐውም ኣይክእልን እዩ ማለት እዩ። እዚ ሓቂፉ እዩ ዝኸይድ። እዚ ማሕበር ክቐውም ከሎ ከዓ ነዚ ሒዙ ተበጊሱ ማለት እዩ። ሕብሪ ብሄራዊ ኤርትራዊ ሃገራዊ ኣልባሳት እንታይ ይመስል? ሓደ ሰብ ሕላገት ኣለዎ። ንሕና ከዓ ናይ ትሽዓተ ብሄር ኣልባሳትና ሕላገትና እዩ። ኣብ 2015 ብንኡስ ማሕበር ቆይሙ፣ ክሳብ 2022 ድማ ብዝተፈላለየ ነዘን ንኣሽቱ ትርእየን ዘለኻ ኣብ ቅድሜኺ መንእሰያት እንዳዓበየ፣ እንዳተክአ፣ እንዳተክአ ኣብ ደረጃ በጺሑ ማለት እዩ። ኣብ 2022 ወርሒ 11 ዕለት 12 ብሃገር ደረጃ ሃገራዊ ማሕበር ዲዛይነር ኤርትራ ኣብ ትሕቲ ጽላል ኮሚሽን ስፖርት ቆይሙ ማለት እዩ። ኮሚሽን ባህልን ስፖርትን ቆይሙ ማለት እዩ። ኣፍልጦ ረኺቡ ከዓ ብድሕሪኡ ዝተፈላለየ ዲዛይነራት ሞዴላት እንዳዓበየ ይኸይድ። ሓንቲ ዲዛይነር ኣባና ሕጂ እንታይ እያ? ኣምባሳደር ናይታ ሃገር እያ። ኣምባሳደር ተኾይና እንታይ ክኾን ኣለዎ? ወኪል እዩ። ናይ መን? ናይ ህዝቢ እዩ። ደይ ንሱ ክኸውን የብሉን። ሕጂ ኣባና እንታይ ንምህሮም እቶም ሞዴላትናን ዲዛይነራትን? ቀላዕ መላዕ ኣይፍቀድን እዩ። ሂማን ሄር ኣይፍቀድን እዩ። ኣርቲፊሻል ኣይፍቀድን እዩ። ኣይብሮ ኣይላሽ ኣይፍቀድን እዩ። ቅብእ መመይ ወይ ከዓ በለቕ መላዕ ከዓ ኣይፍቀድን እዩ። ሓደ ሰብ እንድሕር በለቕ መላዕ ገይሩ ወይ ሜክኣፕ ተገይሩ ተለቂሑ ኣሎ ማለት እዩ። ንሕና ኣይንልቃሕና። ካብ መን? ደቂ መን እንተኾይና? ደቂ ሃዋ ኢና። ጉያ ትበሃል ኣደ ኣለሃና። እሳ 1 ሚልዮን ዓመት ተደኣ ገይራታ ኣደ እቲኣ መፈለቕ ወዲ ሰብ ካበይ? ካብ ኤርትራ እዩ። ስለዚ እዚ ተበጊሱ ሃገራዊ ማሕበር ኤርትራ ንመን ክመስል ኣለዎ? ምሰል ነዴኻ ምሰል ወይ ከዓ ምሰል ነቦኻ ምሰል እዩ። ስለዚ ኣብዚ ዘለዋ ነዴታተን ክመስላ ኣለዎ። ንሃገረን ከላልያ ተደኣ ኮይነን ንመን እየን ካልዋ? እምነተን፣ ባህለን፣ መንነተን፣ ታሪኸን፣ ሃገረን ክፍልጣ ኣለዋ። ሃገር ኤርትራ እንታይ ትመስል እዩ ትሕቶ። ኣነዋርን ኣጸያፍን ዘይብላ ኣላብሳ ሃገር ዘለዋ ሃገር፣ ዘይተበከተ ሃገር እያ ክሳብ ሕጂ። ባህሊ ይስዕር እዩ፣ ይሰዓር እዩ። ባህሊ ህዝቢ ኤርትራ ግን ኣይተሰዓረን። ስለምንታይ ተልና? ሳላ ኣቦሃትና፣ ሳላ ኣቦሓጎሃትና፣ ሳላ ኣኖሓጎሃትና ዓቂቦሞ ስለ ዝጸንሑ እዩ። ስለዚ እስኺ ሓንቲ ካብኣተን ስለ ዝኾኒ ሃገራዊ ማሕበር ኤርትራ ከምዚ ኢሉ ቀይሙ ኣሎ። እስኺ ኣብዚ ሰዓት እዚ እንታይ እዩ ኣበርክቶኺ ሕጂ ምስዚአን? እቲ ዕላማ ናትና። እስኺ ወኪል ኮንኪ ኣለኺ፣ ዓንዲ ሕቖ ናይታ ሃገር ኮንኪ፣ ማእገር ኮንኪ፣ ወኪልኪ ትወዳደሪ ኣለኺ። እዚአን ኣብዚ ቅድሜኺ ዘለዋ ኸኣ ካባኺ እየን ዝመሃራ። ንዓኺ እየን ክስዕባኺ። ሃገራዊ ማሕበር ኤርትራ ከኣ እሱ እዩ። ንሕና እንታይ ግራስሩት ኢና ማለት እዩ። ንሕና ነዚአን ኣብዚ ዕቢና ከመይ ገይረን ንሃገረን ወኪለን ንወፃኢ ሃገር ከይደን ሃገረን ደስምያ ኣዋልድና ንሃንፅ ዘለና። ከምቲ ዝበልክዮ ንሕና ኣነዋርን ኣፀያፍን ኣካይዳ የብልናን፣ ኣነዋርን ኣፀያፍን ኣላብሳ የብልናን። እዚ ብምዕራባውያን ሃገራት ዝኣተወና ዘሎ ባህላዊ ወራር እዩ። ያዕ ኢና ንብሎ፣ ኣይንቕበለና። ከምቲ ስኺ ያዕ ዝበልክዮ ጓል መን ኮንኩ ደኣ እሞ ክትክደንዮ? ኣብዚ እውን ከምኡ እዩ ትፅቢትና። ሃገራዊ ማሕበር ኤርትራ እስኺ ብምምፃእኺ ሕቡን እዩ፣ ሕጉስ እዩ፣ ተቐቢሉኪ ኣሎ። እስኺ ኣብቲ ትኸድዮ መንገዲ ድማ ዓወት ይጽንሓኺ። የቐንየልና። ሕራይ፣ ብምቕጻል ዋና ጸሓፊ ማሕበር ዲዛይነራት ኤርትራ ኣቶ ነጋሲ ተስፋጽዮን፣ ዕላማታት ናይ ማሕበር እንታይ ይመስል ብሓፈሻ፣ ብፍላይ ኣብ ሞዴሊንግ? መጀመርያ ስኒት፣ እንኳዕ ደሓን መጻኺ። ብሽም ሃገራዊ ማሕበር ዲዛይነራት ኤርትራ ኸኣኒ ጽቡቕ ዕድል ንምነየልኪ ማለት እዩ። ሃገራዊ ማሕበር ዲዛይነራት ኤርትራ ኣጋጣሚ ኣብርሃም ኣቐድም ኣቢሉ ከም ዝጠቐሶ ኣብ ወርሒ 11 2022 ከም ማሕበር ቆይሙ ማለት እዩ። 2015 ከም ሄኮል ኢሉ ኣጋጣሚ፣ በዚ ኣጋጣሚ ከመስግና ደሊ ንዲዛይነር ኣለምፀሃይ ኣብርሃም። ከባቢ 21 ሰባት ከለና ኣብ ማሕበር ውድድር ክንገብር ከለና ባፅዕ ምስ ገበርና ማሕበር ስለምንታይ ድንምስርት ድብል ሓሳብ 2015 ሽዑ ይመፅእ እቲ ሓሳብ ማለት እዩ። ከም ሓሳብ ኣብ ባፅዕ 2015 ክመፅእ ከሎ ብሃገር ደረጃ ከም ማሕበር ዝቆመሉ ግን ወርሒ 11 2022 ከዓኒ ብሃገር ደረጃ ኣብ ትሕቲ ባህሊ ስፖርትን ኮሚሽን ሃገራዊ ማሕበር ዲዛይነር ኤርትራ ዝብል ከዓኒ ከም ማሕበር ቆይሙ ማለት እዩ። እቲ ማሕበር ዲዛይነር ኤርትራ ክቆም ከሎ ከዓ ክልተ ነገራት ይቆሙ። ማሕበር ዲዛይነራት ኣሎ፣ ካሊእ ከዓ እንተሎ እቲ ናይ ሞዴላት ንክልቲኡ ጠርኒፉ ዝኸይድ ማሕበር እዩ ማለት እዩ። ሃገራዊ ማሕበር ዲዛይነር ኤርትራ እቲ ቀንዲ ዕላማ ናይቲ ማሕበር ነቲ ባህላዊ ወራር ኣቐድም ኣቢልና ከም ዝብርሃን ክጠቕሶ ዝጸናኸ ነቲ ባህላዊ ወራር ደሎ ተኸላኺልካ ነቲ ናይ ኤርትራ ትሽዓተ ሃብታም ዝኾነ ብሄራትና እቲ ባህልና ንዓለም ንምልላይ ከም ማሕበር ነቆመሉ ዝኽእል መንገዲ ትብል እዩ እቲ ቀንዲ ዕላማ ቆይሙ ማለት እዩ። ብመሰረት ከዓኒ ካብቲ ባህላዊ ወራር ዝበሃልካ ብዙሕ ነገራት ይከላኸል ከም ዘሎ ከዓ እዚ ዓብዪ ተመክሮ ኮና ማለት እዩ። በዚ ኣጋጣሚ ንስኒት ከመስግና ዝደሊ ካብቲ ቀንዲ ዕላማ ማሕበር ንጉስጉሰሉ ዘለና ወይ ከዓ ኣብ ቀጻሊ ክንኮነሉ ንደሊ ከም ኤርትራውያን ብምትግባራ ጥራይ ከይኮነስ ገይራ ከዓ እቲ መንነትና ኣብ ዓለም ብምልላይና ሓደ ዓብዪ መድረኽ እዩ። በዚ ኣጋጣሚ እውን ደጊመ ከመስግና ይደሊ ማለት እዩ። ካሊእ ቀንዲ ማሕበርና እቲ ዕላማ ቀዲመ ዝበልኮ ናይ ኣከዳድና ናይ ክዳውንቲ ጥራይ ኮነስ ዋላ ሞዴላትና ኣብ ዓለም ተዳሪናዮ መብዛሕተን ሞዴላት ንምንታይ ሞዴል ይኾና ኣሎ ኣብ ሞዴል ደጋጥመን ሽግራት ከዓ ኣዝዩ ከቢድ ነገር እዩ። ብኡ መሰረት ከዓ ብሽም ሞዴል ሰባት ዳርጋ ናብ ጊላነት እንዳተሻየጡ እቲ ባህላዊ ወራር ከዓኒ ብሞዴላት እንዳገበረ እዩ ንዓዲ ደባላሹ ማለት እዩ። በዚ ኣጋጣሚ ንቑሕ ሕብረተሰብ ብፍላይ መንእሰያት ሞዴላት ንቑሓት እንተ ደኣ ኮይነን ነቲ ባህላዊ ወራር ዝመፅእ ዘሎ ናብ ነብሰን ረብሓ ቀይረን ነቲ ባህልነተን ብምዕቃብ ከዓ ባህልነተን ንዓለም ዝሸጣሉ መድረክ ምኒ ዝፈጥራሉ መድረክ ብምህላው ከዓኒ በዚ ኣጋጣሚ ማሕበር እቲ ቀንዲ ዕላምኡ ንዑ እቲ መመስሪቱ ማለት እዩ። ማሕበር ክንምስረት ከለና ከዓኒ ልዕሊ 180 ዝኾኑ ኣባላት ኣለውና፣ ንጥፈታት ኣለውና፣ ገሊኦም ከዓኒ ዳኣቱ ድወፁ ኣለውና። ሞዴላት ከዓ ልዕሊ 110 15 ዝኾና ሞዴላት ኣለዋና። እዚ ማሕበር ከዓኒ ኣብ ሽዱሽተ ማሕበራት ናይ ኤርትራ ዝኸይድ ማሕበር ንጠቓል ማሕበር ኮይኑ እዚ መብዛሕትኡ ግዜ ንገብሮ ዘለና ማሕበር ከዓኒ እቲ መደባት ከዓኒ ኣብ ዞባ ማእከል ኣብ ቀጻሊ ኣብ ዞባታት እንዳኸድና ከዓኒ ነቲ ውድድራት ንገብረሉ ከዓኒ ኣብ መስርሕ ንርከብ ኣለና። ስለዚ በዚ ኣጋጣሚ ማሕበርና ነቲ ናይ ትሽዓተ ብሄራትና ንላለየሉ መድረኽ ንፈጥረሉ ናይ ኩልና ሓላፍነት ምዃኑ ከዓ በዚ ኣጋጣሚ ከዓ ንኩሉ ሰብ ከዘኻኽሮ ይደሊ ማለት እዩ። ማሕበር ጠርናፊ እዩ። ተግባሪ ግን እቲ ውልቀ ሰብ ነፍሲ ወከፍ ውልቀ ሰብ ኣበርክቶ ናቱ ኣብቲ ማሕበር ምስ ዝህሉ ናይ ኩሉ ተደሚሩ ከዓኒ እቲ ማሕበር ኣብቲ ደልዮ ደረጃ ይበጽሕ ማለት እዩ። ስለዚ ጽቡቕ ኣጋጣሚ ኣብዚ ናይ ሞዴሊንግ ንዓለም ምሉእ ከምዚ ልክዕ ኣብዚ ኤርትራውያን ኣብ ብዙሕ መድረኻት ኢና ንዕወት። ዘድልየና ግን ሓደ ሰብ ቅድሚት ዝመርሐና ንደሊ ኢና። እንተ ደኣ ነቲ ዘይተደፈረ እንተ ደኣ ተደፊሩ ግን ብዙሓት ሰባት ከም ዝኸዱ ኣብ ዝተፈላለየ መድረኻት ርኢና ኢና። ንኣብነት ኣብ ጉያ እንተ ደኣ ኢልናዮ፣ ኣብ ጉያ እንተ ደኣ ርኢናዮስ ኣብ መጀመርያ ኣብ ናይ ጉያ እንተ ደኣ ርኢናዮ ኣብ ናይ ኣትሌቲክ ናይ ዓለም ምሉእ ከመይ ተዓዊትና ኩልና ብዘርእሰናይ ዝተበረ መድረኽ ዘርእሰናይ ታደሰ ብኡ መድረኽ ከመይ ተዓዊትና ርኢና ኢና። ኣብ ናይ ኩዕሶ ብኣሌክሳንደር ርኢና ኣለና። እቲ ዝዓበየ ነገር በቲ ናትና ሞያ ከዓኒ በቲ ናይ ሞዴሊንግ ከዓኒ ንክብርቲ ሓፍትና ስኒት ከመስግና ደሊ ሓደ መድረኽ ንቕድሚት ሰጊራትና ኣላ። ስለዚ እቲ ዝሓለፈ መድረኻት ነዘን ሞዴላት ናትና እቲ ዘጋጥም ዝኽእል ነገር ቻለንጅታት ሓሊፋቶ ስለ ዘላ እቲ ዘይድፈር ዝመስል ሞዴላት ንኽንደፍር ከዓኒ ዓቢ ዕድል ኣጋጢሙና ኣሎ ማለት እዩ። ስለዚ በዚ መፅያ ኣብዚ ከምዚ ዓይነት ዕድል ብምሃባ ደጊመ ከመስግና ዝደሊ። ካልኣይ ኩልና ሞዴላት ኣብ ዘለና ከዓኒ ቅዱስ ቅንኢ ሓዲሩና በቲ እሳ ዝኸደቶ ሞዴል ካብቲ እሳ ዘላቶ ንላዕሊ ንኽንሰርሕ መድረኽ ክፈጠረልና ማሕበር ተዳልዩ ኣሎ። ስለዚ ኩልና ኣበርክቶ ክህልወና በዚ ኣጋጣሚ ከመስግን ደሊ፣ ደጊመ እውን ከመስግነኪ ደሊ። የቐንየለይ። ካሊእ ኣጋጣሚ ኣብዚኣ ከይረሳዕኹዋ ማሕበር ዲዛይነራት ኣብቲ ትገብሮ ውድድር ኣጋጣሚ ዓንቶ ዕሽኽ ኢላትኒ ክብርቲ ዲዛይነር ሓፍትናን ኣዴናን ኣለምፀሃይ። በዚ ኣጋጣሚ ሓንሳእ ትስእሊ ዶ? ሓንሳእ ተንጨብጭቡልና ዶ? ኣብቲ ማሕበር ንገብሮ ዘለና ኣብ ብዙሕ ብሓሳብ ይኹን ብብዙሕ ነገራት ተኣሊና ኣላ። ክብርቲ ሓፍትና ኣለምፀሃይ እውን ናብቲ ስኒት ገይራቶ ትኸይድ ዘላ ውድድር ክዳን ናይ ኤርትራ ዝውክል ነቲ ውድድር ክዳን ኣልቢሰ ኣለኹ ኢላትና እሞ በዚ ኣጋጣሚ ብሽምኩም ሓንሳእ ጣይ ትፈትለይ። ስለዚ ኣብ መወዳእታ የቐንየለይ ክብል ደሊ። የቐንየለይ፣ የቐንየለይ ስኒት። ኣብኣ ከለኹም እዛ ትብልዋ ዘለኹም ክዳን ንኦድየንስ ማለተይ ንኹሉ ሰብ ነዞም ኣብዚ ዘለና ከምኡ እውን ንዓዓ ትሪቢዩት መፅያ ስለ ዘላ፣ ናታ ሰኣልቲ እውን ኣብዚ ስለ ዘለዉ፣ ኣብኣ ከለኹም ኣልግብ ኣቢልኩም እታ ዘላ ህያብ ክትቡልና። ማማ ኣለምፀሃይ። እዛ ሕጂ ትወሃብ ዘላ ክዳን ብሽም ማሕበር ዲዛይነራት፣ ሃገራዊ ማሕበር ዲዛይነራት ኤርትራ ንስኒት ትወሃባ ዘላ ህያብ እያ። ስለዚ ሕራይ። ማማ ኣለምፀሃይ። ኦኬ። ስኒት ጓለይ፣ ናይ መን ደኣ ክትወስዲ? ናይ ኣድያሞ ሓፍተይን ናይ ሃብተኣብ ሓወይን እምበር። ብጣዕሚ እየ ዝኾርዕ ብኣኺ፣ ከም ጓለይን ከም ጓል ሓፍተይን። ምስ ሰማዕኩ ዝተሓጎስኩዎን ዝተሓበንኩዎን ክነግረኪ ይክእልኒ። ኤርትራዊት ከም ምዃንኪ መጠን ከኣ፣ ካብ ሓንቲ ውልዶ ኤርትራዊት ዘይትጽበ እሞ፣ ናይ መን ደኣ ክትወስዲ? ናይ ኣዴታትኪ፣ ናይ ኣዴኺ ጥራሕ ደይኮነስ ናይ ኣዴታትኪ። ልዕሊ ኩሉ ከመስግኖ ዝደሊ፣ ነዚ ማሕበር እዚ ደጊፉ፣ ብሃማመተኤን ብቱሪዝምን ተዳልዩ፣ ኣብዚ ገዛ እዚ ኩላትና ተራኺብና እንቋዕ ደሓን መጻኺ ክንብለኪ ብምብቃዕና ዝስምዓና ሓጎስ ወሰን የብሉን። ብተወሳኺ፣ ነታ ከይደኸመትን ከይተሓለለትን ንዝነበረኪ ግዜ ሓጺር ክከታተላ ይቐኒ። ንክልተ መዓልቲ ጥራሕ ኢኺ መጺኺ፣ ዓቢ ስራሕ ሰሪሕኪ። ብዛዕባ ኦቲዝም ብጣዕሚ፣ ኦፍ ኮርስ፣ ፈልጥ እየ ኩሉ ነገር። ኣብ ኦቲስቲክ ዝኾኑ ቆልዑት ብምውዓልኪ ሎሚ ዝስምዓኒ ሓጎስ ወሰን የብሉን። ታንክ ዩ ኣገይን ንኤርትራ መጺኺ ነዚ ምግባርኪ። ኣብ መወዳእታ ከመስግና ዝደሊ ነታ ከይተሓለለት መሰታይን መማልስቲ ዓደይን ክብራ። ወይዘሮ ክብራ፣ ፕሊዝ ጠጠው በሊ ሓንሳብ። ምስ ኩሉ ምድፍናቓ፣ ምስ ኩሉ ምድፍናቓ፣ ጓል ትፈትዋ ሓፍታ፣ ጓል ኣድያም፣ ኣብዚ መጺኺ፣ ናብዚ ቦታ እዚ ኸኣ፣ እዚ ዓይነት ምእንጋድ ንኽግበር ሓጺር ኖቲስ ወይ ከኣ ሓጺር ኢንፎርሜሽን ሒዛ ኣብ ኩሉ ቦታታት ስለ ዝኸደት ምስጋና ይግብኣ። ከም ትዕወቲ ይጠራጠርኒ። ስኒት ጓለይ፣ እንቋዕ ሓጎሰና፣ እንቋዕ ሓጎሰኪ። ታንክ ዩ ሶ ማች። ስኒት፣ ክፈትያ እስከ። ኦ ማይ ጋድ። ዋው። ስኒታ፣ እንታይ ተሰሚዕኪ ኣሎ ሕጂ? ብጣዕሚ ደስ ኢሉኒ። ብዙሕ ዲዛይነርስ ካብ ደገ ዘለዉ ኤርትራውያን ሃገረይ ዝውክል ክዳን ሒዘ ንኽኸይድ፣ it was hard and መጽየ ከኣ ወላ ነዚ ሒዘ ክኸይድ ብምኽኣለይ፣ ንስኻትኩም ከኣ ኣብ ሓጺር ግዜ ነዚ ስለ ዘዳለኹምለይ ብጣዕሚ እየ ዘመስግነኩም። ኣራይ። ኣብርሃም፣ ገለ ክትብል ደሊኻ ኣለኻ መስለኒ። እንታይ እቲ ከምዚ ኣለምፀሃይ ሓፍትና ዝበለቶ፣ ከምኡ እውን ሃማተአ ትማሊ ምሸት እዩ ሓቢርና ሓውና ብጻይና መስፍን። ንሕና ኸኣ ከም ኤርትራውያን ኩሉ ግዜ ድልዋት ኢና። ንኹሉ ድልዋት ኢና። ተዳልዩ ስለ ዝጸንሐ ኣብ ሓጺር ግዜ እሶም ከኣ ስጋብ ሰዓት 1 ትማሊ ምስ ተሓበርኩም ኣብዛ ሰዓትኩም መጺኹም ድልውነትኩም ስለ ዘረጋገጽኩም ከመስግን እፈቱ። እዚ ኸኣ ብዲዛይነራት ናይ ሃገርና መን ሃገራዊ ማሕበር ናይ ኤርትራ ኣብ ኩሉ ሰዓት ድልው ንዝኾነ ነገር ንሓፍትና ስኒት ብቑመታ ራይዎ ብናታ ሳይዝ ብዓቐና ኣብ ውሽጢ 2 ሰዓት ተሰሪሑ ክዳን መጺኡ ኣሎ ማለት እዩ። ክብረት ሃበልና። እሺ። ነዛ መዓልቲ እዚኣ ብጣዕሚ ኢና ነመስግን። እሞ ኸኣ ኣብነታዊት ወይ ኤርትራዊት ዜጋ ከምዚ ኮይና ኣብ ቅድሚ ሰብ መልእኽቲ ክተመሓላልፍ ኮላ ብጣዕሚ ሓጎስ ዝስምዓካ። ቴንክ ዩ ስኒት ሃብተኣብ። ሓጎስ እንድሕር መሊኡ ኣፍካ ወይ ንገረሉ ወይ ከኣ ግበረሉ እዩ ድመጸካ። በዛ ሰዓት እዚኣ ንእሽተይ ግጥሚ ኮራለይ ኢለያ ኣለኹ። ኮራለይ ዋዕሮ ኤርትራዊት፣ ግርምቲ ውሽጣውን ደጋውነት፣ ንህይወት ትገጥም ኣብነታዊት፣ ኣርኣያ ናይ ኩለን ሕብረተሰብ፣ ዓለም ዘመስከርኪ ኮላር ኤርትራዊት፣ እወ ዓለም ዘመስከርኪ ኮላር ኤርትራዊት ኢለያ ኣለኹ። የቐንየለይ። ስኒት፣ በዚ ኣጋጣሚ ነዘን ኩለን ኤርትራውያን ዲዛይነራትን ሞዴላትን ነዚ ደረጃ፣ ነዚ ኩሉ ብድሆታት ኣብዚ ደረጃ ብምብጻሕኪ ሓንቲ ዓባይ መልእኽቲ እንድሕር ኣመሓላሊፍክለይ ከም ምክትታል ደቂ ኣንስትዮ በዚኣ ይላበወኪ። ታንክ ዩ። ሕራይ። ክንመጽእ ኢና ደሓን ናብኡ። እታ ናይ ጊፍት መደብ ቅድም ክንውድኣ ስለ ዘደለና ኢና። ስለዚ የቐንየልና ማሕበር ዲዛይነራት ኤርትራ፣ ከም ኩሉ ሻብ ካዕበት ይሕፍስኩም ንብለኩም። በዚኣ ሓንቲ ጠለብ መጽያትኒ ኣላ። ንስኒትሲ ርኢና ክንጸግባ ምእንቲ ደው ኣብልያ ተባሂለ። ስኒታ ትሰማማዓኪ እያ ምሽ? በዚ እንታይ ዶ ክብለኪ፣ በዚ ንዕድመይ ናጽነት፣ ኣነ ካብ ማህጸን ኣደይ፣ ንስኺ ካብ ኣፍ ባርነት። ዝተገላገልናሉ፣ ጸሓይ ዓለም ዝረኣናሉ፣ ንዘምሎ ዝዕለት፣ ንመሓሓል ንዘንት ዕለት። ናጽነት፣ ናጽነት መሰታየ፣ ናጽነት፣ ናጽነት መሰታየ፣ ክብርኺ ዘጢጡስ ወይንኪ ነባሪት ምዕባየ። ዓደ፣ ዓደይ፣ ዓደይ ብሌን ዓይነይ፣ ዓደ፣ ዓዲ ወፍሪ፣ ወፍሪ ጻጸ ንህቢ ንመኸተ ለምዒ፣ ዓደ፣ ዓዲ ጻዕሪ፣ ዓዲ እንኮ ቀልቢ ትሽዓተ ርእሲ፣ ዓደ ወለላ፣ ዓዲ ሰንደቅ ቃልሲ፣ ዓዲ ወርቂ ቅርሲ፣ ዓደይ ማዕራፋ።